99% ዝኾኑ ወጣታት ዓቕሚ እንዳሃለዎም ኣብ ጽቡቕ ደረጃ ክበጽሑ እንዳኽኣሉ እዞም 9 ናይ ልማዳዊ ጌጋታት ብዘይ ምፍላጦም ንኸይበጽሑ ይገብርዎም። እዚ ቪድዮ ክሪእዎ ዝግብኦም ሰባት ፍልጠት ክእደት ኣለኒ ኣብ ዝለዓለ ደረጃ ክበጽሕ ከም ዝግብአኒ ክበጽሕ ከም ዝኽእል ይኣምን እየ ግን እንታይ ሒዝኒ ከም ዘሎ ኣይፈልጥን ዘለኹ መን እዮም ልምድታተይ ካብ ዓወት ይርሕቑኒ ከም ዘለዉ ኣይፈለጥኩን ዘለኹ ንትብሉ ሰባት እዚ ቪድዮ ንዓኹም እዩ። ሰላም እንኳዕ ናብ ቻናልና ብድሓን መጻኹም ንቻናልና ሓድሽ እንተኸሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ነዊሕ ሰዓት ምስራሕ ምስልቻው መብዛሕትኡ ሰብ ስራሕ ጀሚሩ ንእሽተይ ምስ ሰልችዮ እቲ ቀዳሚት ዝገብራ ስጉምቲ ስልክ ኣልዒሉ ናብ ሶሻል ሚድያ ምእታው እዩ። ን5 ደቂቕ ጥራይ ክርኢ ኢልካ ትጅምር ግን ከይፈለጥካ 1 ሰዓት ትሓልፍ። ስራሕ ምስራሕ ፃዕሪ ሓትት ውፅኢት ድማ ደንጉ እዩ ዝመጽእ ኣእምሮኻ ግን ሕጂ ሓጎስ ሃበኒሉ እዩ ዝጭድር። ስልክ ክተፍት ከለኻ ንነፍሲ ወከፍ ትሪኣ ቪድዮ ኣእምሮኻ ዶፓሚን ዝበሃል ናይ ሓጎስ ሆርሞን ይፍንዶ። ሓንጎልካ ነቲ ሕሱርን ቀሊልን ሓጎስ ስለ ዝለመዶ ነቲ ዓወትካ ዘድልየካ ከቢድን ረቂቕን ስራሕ ክሰርሕ ድሌት ይስእን። ስልኪ ምርኣይ ንኣእምሮኻ የደንዝዞ እዩ። ስለ ልቦናዊ መጽናዕትታት ከም ዘርእይዎ ካብ ስራሕካ ተላዒልካ ን5 ደቂቕ ቪድዮ እንተሪኢኻ ተመሊስካ ናብቲ ስራሕካ ሙሉእ ትኹረትካ ንምግባር 23 ደቂቃ ይወስደልካ። እዚ ማለት እታ ዝረኣኻያ ንእሽቶ ቪድዮ ንሙሉእ መዓልትካ ፋሕ ኣቢላታ ኣላ ማለት እዩ። ትኹረት ዘይብሉ ሰብ ድማ ፈጺሙ ክዕወት ኣይኽእልን እዩ። ብዙሕ ሰብ ምስ ሰልቸው እዩ ስልኪ ዝርኢ። እቲ ሓቂ ግን በላዕቲ ሰባት ነቲ ምስልቻው ተዓጊሶም ስለ ዝሓልፉ እዮም ሓደሽቲ ሓሳባት ዘፍርዩ። ምስልቻው ክመፀካ ከሎ ኣእምሮኻ ዕረፍቲ ይደሊ ኣለኹ ይብለካ ኣሎ። ንስኻ ግን ኣብ ክንዲ ዕረፍቲ ትህቦ ዝያዳ ረሳሕ ሓበሬታ ቪድዮታት ትሰደሉ ኣለኻ። እዚ ድማ ንሓንጎልካ ብዝያዳ ይድክሞ። እቶም ኣብ ሞባይልካ ትሪኦም ዘለካ ሰባት ዓወቶም ይሰርሑ ኣለዉ። ንስኻ ግን ብምርኣይ ጥራይ ግዜኻ ትህቦም ኣለኻ። እቲ ፍልይሊ ኣብ መንጎቶም ተዓዘብቲ ዝኾኑን እቶም ፈጠርቲ ዝኾኑን ኣብታ ስልኪ ንምርኣይ ዘለካ ትዕግስቲ እያ ትውስን። ካልኣይ ፍጹም ክሳብ ዝኸውን ምጽባይ ፍጹምነት ንዓወትካ ዝሕግዝ መሳርሒ ዘይኮነስ ንዓወትካ ዓጊቱ ዝሕዝ እዩ። ብዙሓት ሰባት ጽቡቕ ጌር እንተዘይሰርሕዮ ይትረፈኒ ይብሉ። መወዳእቱ ግን ምንም ከይሰርሑ ዕድሚኦም ይሓልፍ። ኣእምሮኻ 100% ብሉፅ ክኸውን ኣለዎ ወይ ድማ ትርጉም የብሉን ኢሉ ይኣምን። እቲ ሓቂ ግን ዓወት ዝመጽእ ካብቲ መዓልታዊ ትገብሮ 1% ወይ 5% ዕቤት እዩ። ፍጹምነት ክትደሊ ከለኻ ነቲ ምጅማር ዝበሃል ዓብዪ ሓይሊ ተቐትሎ ኣለኻ። ካብቲ ዘይጀመረ ፍጹም ሓሳብ እቲ ዝተጀመረ ጎደሎ ተግባር ብኣሽሓት እፅፊ ንዓወት ይቐርብ። ስለምንታይ ኢኻ ፍጹም ክኸውን ትደሊ? ምክንያቱ ሰባት ንኸይንዕቑኻ ወይ ንኸይነቕፉኻ ስለ ትፈርሕ ኢኻ። ፍጹምነት ሓቀኛ መንነትካ ንምሕባእ ትጥቀመሉ ዋልታ እዩ። ሰባት ጎደልካ ከይርኡ ስለ ትፈርሕ መድረኽ ከይወፃካ ኣብ ድሕሪ መጋረጃ ተሓቢእካ ትርፍ። እዚ ፍርሒ እዚ ድማ እዩ ዝዓበየ ቀታሊ ዓወትካ። ፍጹምነት ዝደሊ ሰብ ኣብቲ ውፅኢት ጥራይ ዘተኩር። እቲ ሓቀኛ ዓወት ግን ኣብቲ እናተጋጋኻ ትመሃረሉ መስርሕ እዩ ዘሎ። ኩሉ ነገር ክሳብ ዝመዓራረ ክትፅበ እንተደኣ ኮንካ እቲ እናሰርሕካ ትረኽቦ ልምድን ተመኩሮን ትስኡን ኣለኻ። ዕዉታት ሰባት እናሰርሑ ይእሮም እምበር ከይሰርሑ ኣይፅበዩን እዮም። ፍጹምነት ማለት ስልጥን ዝበለ ስንፍና እዩ። እቶም ዓለም ዝቐይሩ ሰባት ኩሉ ነገር ተማሊኡሎም ዘይኮነስ ኣብ ማእኸል ጎደሎ ነገራት ክጅምሩ ስለ ዝደፈሩ እዮም ተዓዊቶም። እቲ ቀዳመይቲ ፍትናኻ ክትመሓየሽ እያ ግን ድማ እቲ ኣዝዩ ኣገዳሲ ስጉምትኻ ንሳ እያ። ሳልሳይ ዝግጁ ክሳብ ትኾን ምጽባይ ዝግጁ ክሳብ ዝኸውን ክትጽበእ እየ ምባል ኣብዚ ዓለም ዘሎ ዝኸበረ ምስምስ እዩ። ስለምንታይ? ምክንያቱ ዝግጁ ምዃን ዝበሃል ነገር ኣብ ስነ ፍጥረት ሰብ የለን። ኣእምሮኻ ኩሉ ነገር ምስ ተማልአ ክትጅምር ኢኻ ኢሉ የስንፈካ ኣሎ። ግን ኣስተውዕል ኣብ ህይወት ኩሉ ነገር ተማልአሉ ግዜ ፈጺሙ ኣይመፅን እዩ። ኩሉ ግዜ ገለ ዝጎድል ነገር ኣሎ። ወይ ገንዘብ ይውሕድ ወይ ግዜ ሓፅር ወይ ድማ ፍልጠት ይጎድል። እቶም ዕዉታት ሰባት ኩሉ ስለተማልአሎም ዘይኮነስ ኣብ ማእኸል ጎደሎ ነገራት ክጅምሩ ስለ ዝመርፁ እዮም ዕዉታት ዝኾኑ። መብዛሕትኡ ሰብ መጀመርያ ክመሃር ድሕሪኡ ድማ ክጅምር ይብል። ስለ ልቦና ግን ብኣንጻሩ እዩ ዝምህረና። መጀመርያ ጀምር ድሕሪኡ ድማ ክትመሃር ኢኻ። ንኣብነት ሓደ ሰብ ክሕምብስ ንምምሃር ዝግጁ ክኸውን ኣብ ማይ ምስ ኣተወ ጥራይ እዩ። ኣብ ደረቕ መሬት ኮንካ ንዓመታት መጽሓፍ ስለ ዘንበብካ ዝግጁ ኣይትኸውንን ኢኻ። ዝግጁነት ዝመጽእ ካብ ተግባር እዩ። ዝግጁ ኣይኮንኩም ምባል ካብቲ እንተፈሽለስ ዝብል ፍርሒ ታድመሉ መውፅኢ ኣፍ እዩ። ኣእምሮኻ ካብ ውርደት ምክልኻል ጥንቃቐ መሲሉ የቕርበልካ ኣሎ። ግን እቲ ሓቂ ንዓወትካ ዓጊቱ ሒዙ ኣሎ። ክሳብ እትተኣማመን ክትፅበ እንተደኣ ኮንካ ንዘለኣለም ክትፅበ ኢኻ። ዝግጁ ክትኸውን ኣይትፀበቕ። ምክንያቱ እቲ ፍጹም ግዜ ፈጺሙ ኣይመፅእን እዩ። ሎሚ ብዘለካ ድኹም ዓቕሚ ጀምር እሞ ጽባሕ ግን ሓያል ኮንካ ክትወፅእ ኢኻ። ዘክር ጅግና ማለት ኩሉ ዝፈልጥ ሰብ ዘይኮነስ ገና ከይፈለጠ ክጅምር ዝደፈረ ሰብ እዩ። ራብዓይ ናይ ተግባር ሰብ ዘይምዃን እቲ ኣብ ዓለም ዘሎ ዝበዝሐ ሃብቲ ኣብ ባንክ ዘይኮነስ ኣብ መቓብር ዝርከብ። ስለምንታይ? ምክንያቱ ኣሽሓት ሰባት ብሉፅ ሓሳባት ዓበይቲ ትልምታትን ፍሉይ ተግባራትን ሒዞም ግን ድማ ሓንሳብ እኳ ከይፈተንዎ ስለ ዝሞቱ እዩ።
ናይ ተግባር ሰብ ዘይምዃን ማለት ንመጻኢኻ በዓልካ ተቆትለለኻ ማለት እዩ ብዙሕ ሰብ ስራሕ እንጅማሩ ክመሃረለኒ ክዳለለኒ ኩል ነገር ክሳብ ዝመዓራረ ክጽበለኒ ይብል እዚ ግን ፍጹም ጌጋ እዩ ካብ መጠን ላዕሊ ምሕሳብ እንተበግሶኻ ይቆትሎ እዩ መደብ ምውፃእ ጥራይ ስራሕ ይመስለካ ይኸውን ግን ተግባር ዘይብሉ መደብ ተራ ናይ እምሮ ፀዋታ ጥራይ እዩ ሓንጎልካ ክትሰርሕ ስለ ዝፈርሐ ክሓስበለን ዝብል ምስምስ የቕርበልካ ኣሎ ጽቡቕ ጌረ እንተዘይሰርሕዮ ይትረፈኒ ምባል ምልክት ብቕዓት ዘይኮነስ ምልክት ፍርሒ እዩ ፍጹምነት ንተግባርካ ዝቐይድ ሰንሰለት እዩ ዓወት ዝመጽእ ካብ ምጅማር እምበር ካብ ምፍጻም ኣይኮነን እቶም ዕውታት ሰባት ስራሕ ዝጅምሩ ኩሉ ስለ ዝፈለጠ ዘይኮነስ እናሰርሑ ክመሃሩ ስለ ዝወሰኑ እዩ ዝተጋገየ ተግባር ካብቲ ፍጹም ዝኾነ ስቕታ ብኣሻሕቲ እጥፍ ይበልጽ ናይ ተግባር ሰብ ዘይምዃን ማለት ኩሉ ግዜ ንመጽአት ትነብር ለኻ ማለት እዩ ጽባሕ ክጅምር ክትብል ከለኻ ንእምሮኻ ሓደ ናይ ሓሶት ዶፓሚን ትህቦ ኣለኻ ኣእምሮኻ ሎሚ ከይሰርሐ ናይ ዓወት ስምዒት ይረክብ እቲ ሓቀኛ ስራሕ ግን ይተርፍ ዓለም ንሓሳባትካ ኣይኮነት ዋጋ ትህብ ዓለም ዋጋ ትህብ ነቲ ብተግባር ዘርአኻዮ ጥራይ እዩ ኣሽሓት መጽሓፍቲ ዘንበበ ሰብ ዘይኮነስ ሓንቲ ገጽ ዝሓፈ ሰብ እዩ ታሪክ ዝቕይር ንስኻ ኸ ሓሳብ ጥራይ ክትኸውን ትመርጽ ወይስ ፈጻሚ ሓምሻይ ካብ በዓልካ ወጻኢ ንኻልኦት መውቃስ ንኻልኦት ሰባት ክትወቅስ ከለኻ ንርእስኻ ሓደ ዓብዪ ጉድኣት ትገብር ኣለኻ ህይወተይ ኣብ ኢደይ ኣይኮነትን ዘላ ኢልካ ተኣምን ኣለኻ ንወለድኻ ንመንግስቲ ንቆጠበ ዓለም ወይ ንሕማዕ ዕድልኻ ክትወቅስ ከለኻ መፍትሒ ህይወትካ ኣብ ኢዶም ትገብሮ ኣለኻ ማለት እዩ እቲ ፀገም ኣብ ደገ ካብ ኮነ እቲ ፍትሕ እውን ኣብ ደገ እዩ ዘሎ ማለት እዩ እዚ ድማ ንዓኻ ዋላ ሓንቲ ክትገብሮ ዘይትኽእልኩም ገይሩ ይቐርፀካ ብኣንጻሩ ዕውታት ሰባት ግን ዋላ እቲ ኩነታት ከቢድ እንተኾነ ኣነ ሕጂ እንታይ ክገብር ክእል ኢሎም ሓላፍነት ይወስዱ ንሰባት ክትወቅስ ከለኻ ኣእምሮኻ እናተጌጋ ኣይኮነን ስለ ዝብል ካብቲ ናይ ለውጢ ቃንዛን ፃዕርን ይሃድም እዩ እዚ ድማ ንግዚኡ ሰላም ይህበካ ይኸውን ግን ድማ ኣብቲ ዘለኻዮ ውድቀት ኣሲርካ ንክትተርፍ ይፈርደካ ሓንጎልካ ፍታሕ ካብ ምላይ ንላዕሊ ምስ ኣብ ምፍጣር ክኢላ ይኸውን መራሒ ህይወትካ ክትኸውን ተደለኻ መጀመርያ ሓላፍነት ክትወስድ ኣለካ ንሰባት ክትወቅስ ከለኻ ግን ንስኻ ተሳፋር እምበር መዘውር ህይወትካ ዝሓዝካ መራሒ ኣይኮንካን ሰባት ንዓኻ ንክቆፃፀሩኻን ንስምዒትካ ክፀልዎን ፍቓድ ትህቦም ኣለኻ ከመይ ጌርካ ትስዕሮ እቲ ቀዳማይ ናተይ ሓላፍነት ይበል ዝኾን ነገር ምስ ተበላሸወ እከለ እዩ ገይሩካ ምባል ኣነ ካብዚ እንታይ ግደ ነይሩኒ ሕጂኻ ከመይ ጌረ ከስተኽሎ ክእል ኢልካ ሕተት እዚ ድማ ስነ ልቦናዊ ሓይሊ ይህበካ እቲ ካልኣይ ካብ ምንታይ ናብ ከመይ ተሰጋገር ንምንታይ ከምዚ ኮይኑ ካብ ምባል ከመይ ጌረ ካብ ዝወፅእ ናብ ዝብል ሕቶ ቀይር እቲ ሳልሳይ ውሳነኻ ዋና ኩን ኩነታት ህይወትካ ክትመርፆ ኣይትኽእልን ትኸውን ነቲ ኩነታት እትህቦ ምላሽ ግን 100% ኣብ ኢድካ እዩ ዘሎ እቶም ዕውታት ሰባት ካብ ካልኦት ሰባት ተፈልየ ዕድል ዘለዎም ዘይኮኑስ ሓላፍነት ናይ ምውሳድ ልማድ ዘለዎም እዮም ዓለም ክትወቅሰካ ትኽእል እያ ንስኻ ግን ዓለም ክትወቅስ ግዜ ትጥፍእ ምውቃስ ንሰነፋት እዩ ሓላፍነት ምውሳድ ግን ንጀጋኑ እዩ ኣጻብዕኻ ናብ ሰባት ክትጥቁም ከለኻ ንስልጣንካ ኣሕሊፍካ ትበለኻ ምውቃስ ምስምስ እዩ ሓላፍነት ምውሳድ ግን መንገዲ ዓወት እዩ ሎሚ መዘውር ህይወትካ ኣብ ኢድካ ሓዘሞ ንወቕስቲ ሰባት ብዓወትካ መልሰሎም ዘክር ንሰባት ክትወቅስ ከለኻ ንሳቶም ይነግሱ ንርእስኻ ክትወቅስ ከለኻ ግን ንስኻ ትነግስ ሻድሻይ ናይ ዕላማ ሰብ ዘይምዃን ብዙሕ ሰብ ስራሕ ይበዝሕንሎ ይደኽመንሎ ይብል ግን ድማ ለውጢ ኣይምፅእን ስለምንታይ ምክንያቱ ምስራሕ ማለት ፍርያትነት ማለት ኣይኮነን ዕላማ ዘይብሉ ምስራሕ ልክዕ ከምቲ ኣብ ልዕሊ ትሬድሚል ሙግያ እዩ ትውጥር ኣለኻ ትርህፅ ኣለኻ ግን ድማ ካብ ዘለኻ ህይወት ሓንቲ ስጉምቲ ንቕድሚት ኣይትኸድን ኣለኻ ኣብ ሓንጎልና RAS ዝበሃል ክፍሊ ኣሎ እዚ ክፍሊ እዚ ልክዕ ከም ሓደ መጻሪ ፊልተር ኮይኑ እዩ ዘገልግል ዕላማ ክህልወካ ከሎ ሓንጎልካ ነቲ ዕላማኻ ንምውቃዕ ዝሕግዙ ዕድላት ጥራይ ፈልዩ ንኽርኢ ይገብር ዕላማ ምስ ዘይህልወካ ግን ሓንጎልካ ዕውር ይኸውን ዓበይቲ ዕድላት ኣብ ቅድሚ ዓይንኻ እናሓለፉ ከለዉ ዕላማ ስለ ዘይብልካ ክትሪኦም ኣይትኽእልን ኢኻ ዕላማ ዘይብሉ ሰብ ዕድላት የብርኸን ዕላማ ዘይብሉ ሰብ ህይወቱ ብካልእ ሰባትን ብኩነታትን እያ ትምራሕ ስልኩ ተፀዊዓ ይርኢ ሰብ ተፀዊዑ ይኸይድ ፀገም ተመፂኡ ይጭናቕ ዕላማ ዘለዎ ሰብ ግን ንስኡ ንመዓልቲ ዝመርሓ እምበር መዓልቲ ክትመርሓ ኣይፈቅድን ዕላማ ዘይምህላው ማለት ንመጻኢኻ ኣብ ኢድ ኣጋጣሚ ተሓድጎ ኣለኻ ማለት እዩ ኣብ ዕላማ ምስ ዘይህልወካ ንነፍሲ ወከፍ ንእሽቶ ነገር ንምውሳን ሓይሊ እምሮኻ ይተባኽን ሎሚ እንታይ ክሰርሕ ኣበይ ክኸይድ ምስ መን ክውዕል እናበልካ ትዋጠጥ ዕላማ ዘለዎ ሰብ ግን ውሳኑ ቀሊል እዩ ምስ ዕላማ ዘይኽእል ነገር ኣይፋልን ይብል ዕላማ ማለት ንህይወትካ ተቃልለሉ መነፅር እዩ ዓለም መንገዲ ዝፀርግ ነቲ ኣበይ ከም ዝኸይድ ዝፈልጥ ሰብ ጥራይ እዩ ጉልበትካን ግዜኻ ምጥቃም ጥራይ ኣይኮነን ዓወት እቲ ዝዓበየ ዓወት ነቲ ጉልበትካ ናብቲ ቁኑዕ ዕላማ መቕናዕ እዩ ዕላማ ዘይብሉ ፃዕሪ ጉልበት ምብኻን እዩ ፃዕሪ ጥራይ ንዓወት እኹል ኣይኮነን ዓወት ማለት ዕላማ ዘለዎ ፃዕሪ እዩ ሎሚ ኣበይ ክትበፅሕ ከም ትደሊ እንተዘይፈሊጥካ ጽባሕ ኣብ ዘይደለኻዮ ቦታ ክትረኽቦ ኢኻ ዕላማኻ ንፀላም መፅኢኻ ብርሃን ዝስድፋንስ እዩ ሎሚ ዕላማኻ ሓዝሞ ዕላማኻ ድማ መንገዲ ዓወት ክፀርገልካ እዩ
ሻውዓይ ካብ ስልኪ ዘይምርሓቅ ስልክኻ ኣብ ጅባኻ ወይ ኣብ ጥቓኻ ኣብ ዘሎ ነፍሲ ወከፍ ደቂቕ ንዓወትካ ትሰርቀላ ስለምንታይ ምክንያቱ ስልኪ ኣብ ጥቓኻ ክትህሉ ከላ ሓንጎልካ ብዘይድሌትካ ንዓኣ ክጥምት ይገብረካ ሓንጎልካ ንዓኣ ከይረአየ ንምቁፅፃር ጥራይ ካብ 20% ክሳብ 30% ሓይሊ ይጥቀም እዚ ማለት ካብቲ ንስራሕካ ክትጥቀመሉ ዝነበርካ ብልሓት ንስልክኻ ንምሕሳብ ትጥቀመሉካ ማለት እዩ ከመይ ጌርካ ትስዕሮ እቲ ሓደ ስራሕ ክትሰርሕ ከለካ ስልክካ ኣብ ካልእ ክፍሊ ቅምጣ ካብ ዓይኒ ስራሕካ ካብ እምሮ እውን ይርሕቕ እዩ እቲ ካልኣይ ንጎ ተሲኢኻ መጀመርያ 1 ሰዓት ስልኪ ኣይትተንክፍ እዚ ግዜ እዚ ሓንጎልካ ዝበለፀ ሓይሊ ዘለዎ እዋን ስለ ዝኾነ ንሎም ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ